ሰላም ኣብዛ ቪድዮ ንሕጂ ትምህርቲ ኮምፒተር ብኸመይ እዩ ዝወሃብ ኣብ ክንደይ መዓልቲ ይውዳእ ወይ ክንውድኦ ንኽእል ዝብል ክርኢ ኢና ንታሕቲ ናብቲ ኮምፒተር ዘለዎ ንወርድ ሕጂ ብዝሕሪ ሪኢኹሞ ኣብዚ ሕጂ እዋን ክልተ ዓይነት ትምህርቲ ናይ ኮምፒተር ኢና ንሕብ ዘለና እቲ ሓደ ትምህርቲ ኮምፒተር ንጀመርቲ እቲ ካልኣይ ከዓኒ ትምህርቲ ኮምፒተር ካልኣይ ደረጃ እዩ ዝብል ነፍሲ ወከፍ ትምህርቲ እንድሕር ሪኢኹሞ ወይ ነፍሲ ወከፍ ኮርስ ተሪኢኹሞ ኣብ ትሕቲኡ ነጥብታት ኣለዎ ወይ ብሕፅር ዝበለ ትሕዝቶ እንታይ እቲ ትሕዝቶ ናይቲ ትምህርቲ ዘርኢ ነጥብታት ኣለዎ ስለዚ ነዚ ከነንብቦ ኣለና ሓበሬታ ክህበና እዩ ብዛዕባ እቲ ትምህርቲ እንታይ ከም ዝመስል ንዝያዳ ሓበሬታ ክንርኢ ከዓኒ ኣብዚ ኣብዛ ፅሕፍቲ ወይ ከዓ ኣብዛ ናይ ዋጋ ምልክት ክንሓርም ንኽእል ኢና ማለት እዩ ስለዚ ኣብዚ ምስ ከድና ንታሕቲ እንድሕር ውርድ ኢልኩም ኣብዚ ተወሳኺ ሓበሬታ ኣለና ማለት እዩ እዚ ትምህርቲ ናይ ኮምፒተር ብኦንላይን ቪድዮ ሪከርድ ኮይኑ ኣብዚ ዌብሳይትና እዩ ዝወሃብ ኮርስ መሪፅና ዝደለናዮ ኮርስ ናይ ኮምፒተር መሪፅና ምስ ተመዝገብና ከፊልና ምስ ተመዝገብና ኣካውንት ክህልወና እዩ ናብቲ ኣካውንትና ዩዘር ኔም ኤንድ ፓስወርድ ጌርና እንድሕር ኣቲና እቲ ትምህርቲ ኣብኡ ትሕዝቶ ክፀንሐና እዩ ብቪድዮ መልክዕ ኣብኡ ክንገረና እዩ ተግባራዊ ዝኾነ መንገዲ ነፍሲ ወከፍ ቪድዮ ከዓኒ በብመዓልቱ ክመፀና እዩ ማለት እዩ እዚ ትምህርቲ ኣብ ዝኾነ ቦታ ኮይና ክንወስዶ ንኽእል ኢና ብዘየገድስ ኣብ ኤውሮጳ ኣሜሪካ ኣውስትራልያ ዋላ ኣፍሪቃ ኢንተርኔት ክሳብ ዝሃለወና ኣብ ዝደለናዮ ቦታ ኮይና ክንወስዶ ንኽእል ኢና ማለት እዩ ንኣርባዕተ ወርሒ እውን ኣብቲ ኣካውንትና ክፀንሕ እዩ ደጋጊምና መታ ንክንመሃሮ 4 ወርሒ ዕድል ኣለና ማለት እዩ ድሕሪኡ ክዕፀ እዩ ስለዚ ነፍሲ ወከፍ ቪድዮ ብኸመይ ወይ ነፍሲ ወከፍ ክፋል ብኸመይ ይመፅእ ንኽንርኢ ኣብዚ ሓበሬታ እዚ ነዚ ሓበሬታ እዚ ክንንብቦ ኣለና ማለት እዩ ንኣብነት ናይዛ ኮርስ እዚኣ ቀዳማይ ክፋል ወይ ከዓ እቲ ፓርት 1 ዘሎ ቪድዮታት ብምሉኡ ሽዑን ምስ ተመዝገብና እዩ ክመፀና ማለት እዩ ቀፂሉ ዘሎ ክፋላት ግን በብሓደ መዓልቲ እንዳተረሓቐ እዩ ዝመፀና ማለት እዩ ከምኡውን እዚኣ እንድሕር ነዛ ዩቱብ ቪድዮ እንድሕር ፕሌይ ጌርናያ ተወሳኺ ሓበሬታ ክህልወና እዩ ኣገዳሲ እዩ ክንብቦ ኣለና ማለት እዩ ትሕዝቶ ናይ ትምህርቲ ንምርኣይ ኣብዚ ካሪክለም ዝብል ዘሎ ወይ ከዓ ኣብ ቴሌፎንኩም ኣብዛ ቦክስ ንሃርም ማለት እዩ ኣብዚ እንድሕር ኣቲና ክንደይ ክፋላት ኣለዎ ኣብ ነፍሲ ወከፍ ክፋል ክንደይ ቪድዮታት ኣለዎ እንታይ እዩ እቲ ትምህርቲ ኣብዚ ክንሪኦ ንኽእል ኢና ንኣብነት እዚኣ 6 ክፋላት ኣለዋ 7 ክፋላት ኣለዋ በዚ ብዙሕ ክፋላት መሰረት ኣብ ውሽጢ ሰሙን ክትውዳእ ትኽእል እያ በብሓደ መዓልቲ ስለ ዝመፅእ ነፍሲ ወከፍ ክፋል 2 ቪድዮ 3 ቪድዮ 1 ቪድዮ ክህሉ ይኽእል እዩ ኣብ ነፍሲ ወከፍ ክፋል ማለት እዩ ድሕሪ ነዚኣ ከፊትና ክንሪኣ ፈቲና ናብ ነዛ ቀዳመይቲ ቪድዮ ኣብዚ ስለ ዘይተመዝገብካ እቲ ትሕዝቶ ናይቲ ቪድዮ ወይ ናይቲ ትምህርቲ ክትሪኦ ትኽእል ኢኻ ዝብለና ዘሎ ምስ ተመዝገብና ግን ቪድዮ ክመፅእ እዩ ማለት እዩ ብውሕዱ ግን ኣብዚ እንታይ ዓይነት ርእቶታት ኣሎ ብዛዕባ እዛ ቪድዮ እዚኣ ብዛዕባ ካብቶም ቅድሚ ሕጂ ዝወሰድዋ ብምርኣይ ሓበሬታ ክንወስድ ንኽእል ኢና ማለት ብተመሳሳሊ ንኩሉ ሓሊፍና ክንሪኦ ንኽእል ኢና ማለት እዩ ስለዚ ኣብዚኣ ክሊክ ብምግባር ንድሕሪት ክምለስ እየ ናብቲ ሆም ፔጅ ክንምለስ ኢና ኣብዚኣ ሃሪምና ብተመሳሳሊ መንገዲ ብዝያዳ ሓበሬታ ንምርካብ ናይቲ ካልኣይ ደረጃ ከዓ ኣብዚኣ ክሊክ ንገብር ተመሳሳሊ ሓበሬታ ኣለና ብዛዕባ እቲ ቪድዮታት ብኸመይ ዝመፅእ ኣብ ክንደይ መዓልቲ ከም ዝመፅእ ኣብዚ ከነንብቦ ኣለና እዚ ክቕየር ስለ ዝኽእል ኩሉ ግዜ እቲ ሓበሬታ ኣብዚ ኣብቲ ህልው ሓበሬታ ኣብዚ ብምምፃእ ክንሪኦ ወይ ክንንብቦ ንኽእል ማለት እዩ በዚ ዘለዎ ግን በብሓደ መዓልቲ ዝመፅእ እንታይ ትሕዝቶ ኣለዎ ንምርኣይ ኣብዚ ካሪክለም ክንኣቱ ንኽእል ኣብዚ እንድሕር ኣቲና ክንደይ ክፋላት ኣለዎ ክንደይ ቪድዮታት ኣለዎ ብሓደ ክፋል ክንሪኦ ንኽእል ኢና 8 ክፋል ኣሎ ስለዚ ነፍሲ ወከፍ ቪድዮ በብሓደ መዓልቲ ዝመፅእ ኮይኑ ኣብ ውሽጢ 2 ሰሙን ክንውድኦ ንኽእል ማለት እዩ ስለዚ ናብ ሆም ፔጅ ክምለስ እየ ንድሕሪት ክምለስ እየ ብሕፅር ዝበለ ትሕዝቶ ናይ ኮምፒተርን እቲ ናይ ግዜ ዝወስደልና ግዜን ከምዚ ይመስል ድሕሪ ደኣ ነዚ ሓበሬታ ድሕሪ ምርካብ እንድሕር ደኣ ኮርስ መሪፅና እታ ዝመረፅናያ ኮርስ ብኦንላይን ወይ ከዓኒ ብኦፍላይን ክንከፍል ንኽእል ኢና ተመራፂ ብኦንላይን ንኸፍል ከመይ ጌርና ብኦንላይን ንኸፍል እንድሕር ክንርኢ ኮይና ኣብዚኣ ክሊክ ንገብራ ንኣብነት እዛ ኮርስ እዚኣ ኣብዚኣ ክሊክ ንገብር ወይ ኣብዛ ፅሕፍቲ ኣብዚ ባይ ዲስ ኮርስ ዝብል ዘሎ እንድሕር ሃሪምና ሎግኢን ግበር ኣካውንት እንድሕር ኣሊካ ዩዘር ኔም ፓስወርድ ተሊካ ቀዲሙ ሎግኢን ግበር ብለካ እንድሕር ደኣ ዘይብልካ ኮይኑ ሬጅስተር ናው ትብል ኣብዚኣ ሬጅስተር ናው ኢልና ዩዘር ኔም ነውፅእ ሽምና ክኾን ይኽእል እዩ ሕፅር ዝበለ ኢሜይል ንህብ ፓስወርድ ንህባ ደጊምና ነቲ ፓስወርድ ነእትዎ ሳይን ኣፕ ንብላ ድሓር ናብቲ ኮርስ
ምኽፋል ክንቅፅል ኢና ብክሬዲት ካርድ ክንከፍል ንኽእል ኢና ሙሉእ ሓበሬታ ናይ ክሬዲት ካርድ ምሃብ ነቲ ትምህርቲ ክንገዝኦ ንኽእል ኢና ወይ እውን እንድሕር ደኣ ብኦንላይን ክንከፍል ዘይንኽእል እንተኮይና ብዝተፈላለየ ምክንያት ኣብዚኣ ትሪእዋ ዘለኹም ኣብዚኣ ምልክት ብምግባር ኣብዛ ሕቶ ትብል ዘላ እንድሕር ሃሪምኩም ናብ ዋትሳፕ ናትና መልእኽቲ ክሰዱ ትኽእሉ ኢኹም እንታይ ዓይነት ትምህርቲ ናይ ኮምፒተር ክትመሃሩ ከም ዘለኹም ብኦንላይን ክትከፍሉ ከም ዘይትኽእሉ እንድሕር ሓቢርኩምና ካልእ ኣማራፂ ክንነግረኩም ኢና ከምኡ እውን ብኦንላይን ክትከፍሉ ንትኽእሉ ነዛ ቪድዮ እዚኣ ብኸመይ ነቲ ኮርስ መሪፅካ ብኸመይ ሬጅስተር ጌርካ ብኸመይ ትኸፍል ምስ ከፈልካ ብኸመይ ነቲ ትምህርቲ ትረኽቦ ተርኢ ቪድዮ ስለ ዝኾነት ነዚኣ እንዳረኣኹም ብኦንላይን ክትከፍሉ ከም ትኽእሉ ክንሕብረኩም ንፈቱ እዚ ብሕፅር ዝበለ እዚ ናይ ኮምፒተር ትምህርቲ ትሕዝትኡ እዚ ይመስል ቴንክ ዩ